ሰላም ሰላም ተኸታተልቲ መደብ ኤኬ ድሮይድ፣ ከመይ ጸኒሕኩም? ሎማዓንቲ ሓንቲ ቪድዮ ሒዘልኩም መጺአ ኣለኹ። ንሳ ኸኣ ከመይ ጌርና ካብ ሞባይልና ናብ ካልእ ሞባይል ብብሉቱዝ ጥራይ ከም ንድውል ከርእየኩም እየ ማለት እዩ። እዚ ክብለኩም ከለኹ እዛ ሞባይልና ስማርትፎን ወይ ከዓ ታች ስክሪን ክትከውን ኣለዋ። እታ ካልኣይቲ ንድውለላ ሞባይል እውን ከምኡ ታች ስክሪን ክትከውን ኣለዋ ማለት እዩ። እቲ ንድውለሉ ሰብ ከዓ ካብ ብሉቱዝና ዘይረሓቐ ክኸውን ኣለዎ ማለት እዩ። ወይ ድማ ኣብ ከባቢና ብሉቱዝና ክራኸቡ ክኽእሉ ኣለዎ ማለት እዩ። ሓራይ፣ ቅድሚ ምጅማርና ግን ኣብ ዩቲዩብ ቻነል ኣቲኹም ኤኬ ድሮይድ ኢልኩም ሳብስክራይብ ብምግባር ዘለውኒ ቪድዮታተይ ክትከታተሉ ትኽእሉ ኢኹም። ካብኡ ምቕጻል ናብታ ቪድዮ ከብለኩም ማለት እዩ። ሓራይ፣ ከመይ ጌርና ኢና ካብ ሞባይልና ናብ ካልእ ሞባይል ብብሉቱዝ ክንድውል ንኽእል ንዝብል ሕቶ፣ መጀመርያ ኣብ ዳውንሎድ ትግበር ኣፕሊኬሽን ኣላ። ኣብ ጉግል ክሮም ኣቲና ዳውንሎድ ክንገብራ ኢና ማለት እዩ። ሓራይ፣ ኣነ ናብ ጉግል ክሮም ክኣቲ እየ። ኣብዚ ብሉፋይ ፎን APK ኢልና ክንጽሕፍ ኢና ማለት እዩ። ከምዚ ኣብዚ ጽሑፍ ጽሒፈልኩም ዘለኹ ብሉፋይ ፎን APK ኢልና ሰርች እንድሕር ደኣ ጌርና፣ ብኸምዚ መልክዑ ከምጸልና እዩ ማለት እዩ። ሓራይ፣ ኣብ ቅድሚት ትረኣየኩም እንተ ደኣ ኣላ ብሉፋይ ፎን ፎር ኣንድሮይድ APK ዳውንሎድ APK ፒውር ዝብል ኣሎ። apkpure.com ዝብል ዘሎ ኣብኡ ኣቲና ዳውንሎድ ክንገብሮ ኢና። ናትኩም እውን APK ፒውር ዝብል ከም ዘለዎ ኣረጋግጹ ማለት እዩ። ሓራይ፣ ኣነ ኣትየ ኣለኹ ማለት እዩ። ብኸምዚ መልክዑ ከፍተልና እዩ። እቲ ኣፕሊኬሽን ነዚኣ እያ ትመስል። እቲ ስእሊ ኸኣ ናይ ብሉቱዝን ናይ ዋይፋይን ስእሊ ኣለዎ ማለት እዩ። ሓራይ፣ እቲ ኣፕሊኬሽን ከምዚ ትርእይዋ ዘለኹም 2.9 ሜጋባይት እያ። ኣዝያ ብጣዕሚ ንእሽተይ እያ ሳይዛ፣ ንምጥቃማ እውን ብጣዕሚ ቀላል እያ። ዳውንሎድ ክንገብራ ኢና ካብዚ ቀጺልና ማለት እዩ። ሓራይ ንኺድ። ከምዚ እንተምጺልኩም ኣድቨርታይዝ ስለ ዝኾነ ኤክስ ወይ ድማ ባክ በልዎ። ከምዚ እንተምጺልኩም ኦኬ በልዎ። ኣብዚ ዳውንሎድ ክትገብርዋ ትደሊ ዲኹም ይብለኩም ኣሎ እሞ፣ ሓራይ ኦኬ በልዎ። ሓራይ ዳውንሎድ ጌራ ኣላ፣ ኢንስቶል ግበርዋ። ኦፐን ጌርኩም ኢንስቶል ግበርዋ ማለት እዩ። ሓራይ ኢንስቶል እንድሕር ዳ ኢልኩም ኣብዚ ኢንስቶል ክትገብር እያ ማለት እዩ። ኣነ ኢንስቶል ጌርያ ስለ ዝኾንኩ ኢንስቶል ምባል ኣየድልያን እዩ ማለት እዩ። ሓራይ ናብታ ኣፕሊኬሽን ክንኣቱ ኢና ሕጂ። ሓራይ እምበኣር ከምዚ ንርእየን ዘን ኣፕሊኬሽን ኣብ ክልቲኤን ሞባይላትና ዳውንሎድ ጌርናየን ኣለና። ኣብታ ትድውለላ ዘለኻ ሞባይልን ኣብታ ተቐባሊትን ማለት እዩ። ሓራይ ከፊትና ኸኣ ከመይ ከም ዝኾነት ክንረኣየን ሓቢርና። ሓራይ ከምዚ ተምጺልኩም ኣለዎ በልዎ። እንደገና ኣለዎ በልዎ ኣብዚ። ሕጂ እውን ሳልሳይ ግዜ ኣለዎ በልዎ እሞ እዚ ስምምዕ ይምጽልኩም ዘሎ ኣግሪ በልዎ ኣብዚ። ሓራይ ከምዚ እንድሕር ደኣ ኣምጺልኩም ጽቡቕ ኣለኹም ማለት እዩ። ሓራይ ኣብዛ ሰለስተ መስመር ዘላ በዚ ኩርናዕ ኣብኣ ክንኣቱ ኢና። ኣብዚ ዝረኣየኩም እንተ ደኣ ኣሎ ብሉቱዝ ዲቫይስስ ዝብል ኣሎ፣ ዋይፋይ ዲቫይስስ ዝብል ኣሎ፣ ክልተ ኣሎ ማለት እዩ። ስለዚ ብብሉቱዝን ብዋይፋይን ብክልቲኡ ክንድውል ንኽእል ኢና ማለት እዩ። ሕጂ ብብሉቱዝ ከርእየኩም፣ ብብሉቱዝ ክንድውል እንድሕር ደሊና ኸኣ ብሉቱዝ ክንከፍቶ ኣለና ናይ ግድን ማለት እዩ። ብሉቱዝና ንኽፈቶ። ሓራይ፣ ብሉቱዝ ከፊትና፣ ከምዚ ተምጺልኩም ስቶፕ ወይ ክሎዝ በልዎ ኣብዚ። ባክ በልዎ እሞ። ሓራይ፣ ብሉቱዝ ዲቫይስስ ዝብል ዘሎ ኣብቲ ቀዳማይ ኣብ ክልቲኤን ሞባይልና ኣብታ ብሉቱዝ ዲቫይስስ ትብል ዘላ ናይ መጀመርያ ኣብኣ ክንኣቱ ኣለና። ሓራይ ጽቡቕ። ከምዚ እንድሕር ደኣ ርኢኹሞ ኣብዚ ጋላክሲ A10e ዝብል ኣሎ። ስለዚ እታ ኣብ ጥቓና ዘላ ሞባይል እያ ማለት እዩ። ኣብዚ ዝርዝር ከምጸልና እዩ። ናትኩም ከኣ እተን ኣብ ከባቢኹም ዘለዋ ብሉቱዝ ከፊቶም ዘለዉ ከምጻልኩም እዩ። እታ ዝደለኹማ ሞባይል መሪጽኩም ኦኬ በልዋ እሞ። ሓራይ፣ እዚ ሽማ ክትቅይርዋ እንድሕር ደሊኹም ክትቅይርዎ ትኽእሉ ኢኹም። ኣብዚ ኣነ ሕጂ ቁጽሪ 1 ገይረላ ኣለኹ። እዚኣ ምእንታን መፈለጥታ ክኾነና። ኦኬ ንበላ። ኮንታክት ኣድ ኢልና ኣሎ። ስለዚ እዛ ብሉቱዝ እዚኣ ኣድ ጌርናያ ኣለና ናብዛ ሓንቲ ሞባይልና ማለት እዩ። ልክዕ ከምኡ ከኣ ኣብታ ሓንቲ ሞባይልና ከይድና እታ ዝደለናያ ብሉቱዝ ንመርጽ እሞ ኣብዚ ኸኣ ነዚኣ መፈለጥታ ክንኮነና ቁጽሪ 2 ገይረያ ኣለኹ። ኦኬ ንበላ። ሓራይ ጽቡቕ። ሕጂ ኣብ ክልቲኤን ሞባይል ኣድ ጌርናያ ኣለና። እቲ ብሉቱዝ ኣድ ክንገብረን ኣለና። እንተዘይጌርና ኣይድውለልናን እዩ ማለት እዩ። ሓራይ ኣድ ጌርናየን ስለ ዘለና ክንደዋወል ንኽእል ኢና። ከምኡውን መሰጅ እውን ክንጸሓሓፍ ንኽእል ኢና ማለት እዩ። ሓራይ፣ ሓቢርና ንረኣዮ ሕጂ፣ ንድሕሪት ባክ ንበሎ እሞ ሓራይ ከምዚ ገይሩ ከምጻልና እዩ ማለት እዩ። ስለዚ እዚኣ ቁፅሪ 1 ትብል ኣላ፣ እዚኣ ቁፅሪ 2 ትብል ኣላ። እንድሕር ደኣ ክድውለሉ ደልየ ነዚ ቁፅሪ 1 ወይ ነዚ ቁፅሪ 2፣ ንኣብነት ደሓን ነዚ ቁፅሪ 1 ክድውለሉ ደልየ ኣለኹ ንበሎ። ኣብዚ 1 ትብል ዘላ ኣብኣ ሓንሳብ ንሃርማ፣ ብቐጥታ ባዕሉ የደውለና ማለት እዩ። ከምዚ ትሪእዎ ዘለኹም ኣብዛ ሓንቲ ሞባይል እውን ትፅዋዕ ኣላ ማለት እዩ። ስለዚ ከምዚ ጌርኩም ክትድውሉ ትኽእሉ ኢኹም። ንኣብነት ሕራይ፣ እዚ ጥፊእና መሰጅ እንተደሊኹም ከዓ ናይ መሰጅ ምልክት ኣላ ኣብኣ። ኣብኣ እንድሕር ደኣ ሓንሳብ ኦኬ ኢልናያ ናብ መሰጅ መፅሓፊ ክወስደና እዩ። ኣብዚ ዝደለናዮ ፅሒፍና ንሰደሉ ማለት እዩ። እዚኣ ሕጂ ልኢኸያ ኣለኹ። ኣብቲ ሓንቲ እንድሕር ደኣ ርኢኹማ ኣብዚ ኣብ መሰጅ እንድሕር ኣቲኹም ልክዕ ኣብዚ ከዓ ሃይ ዝብል መፂእ ኣሎ ማለት እዩ። ንኣብነት በዚ ከዓ ክምልሰሉ እየ። ይረኣየኩም እንተ ደኣ ኣሎ ኣብዚ ክልቲኤን ሃይ ሰላም ዝብል መፂእ ኣሎ። ስለዚ ከምዚ ጌርኩም ብብሉቱዝ ካብ ሓንቲ ሞባይል ናብ ካልእ ሞባይል ክትደዋወሉን ክትፀሓፉን ትኽእሉ ኢኹም። ግን ኣብ ከባቢኹም ክህልዉ ኣለዎም ማለት እዩ። እዛ ቪድዮ እንድሕር ደኣ ፈቲኹማ ላይክ፣ ሼር ግበሩለይ። ዘለኩም ሕቶ ኣብ ኮመንት ፀሓፉለይ። ብዝተኻእለኒ መጠን ክምልሰልኩም ክፍትን እየ ማለት እዩ። ኣብ ቀጻሊ ቪድዮ ክሳብ ንራኸብ ሰላም።